ክሳብ ሎም መዓልቲ ኣብኡ ኣቢሉ ስለ ዝኾነ፣ እቲ በጺሕናዮ ዘለና ኣብ ግብሪ ሃዋርያት ሳልሳይ ምዕራፍ ንዕኡ ሒዝና ኢና ንኸይድ ዘለና። ኣብ ዝሓለፈ እቲ ተኣምራት ተገብረሉ ካብ ከርሲ ኣዲኡ ኣትሒዙ ተዛዊሩ ዘይፈልጥ፣ ጎይታ ግና ናይ መወዳእታ ግዜ ሓንሳእ ንሓዋሩ እቲ ዝነበረ ውርደቱ፣ እቲ ዝነበረ መከርኡ፣ እቲ ዝነበረ ማእሰርቱ ድሕሪ ክንደይ ዓመት፣ ድሕሪ 30ን ገለን ዓመት ዓብዪ ኣብ 40 ኣቢሉ ዝኾነ ሰብኣይ፣ ጎይታ ታሪኹ ቀይሩ። እተን ኣእጋሩ ቤት ጸሎት ኣትየን ዘይፈልጣ ንመጀመርያ ግዜ እተን ኣእጋሩ ንቤት ጸሎት ተሰኪመንኦ ከም ዝኣተዋ ርኢና። ጎይታ ታሪኹ ከም ዝቐየረሉ፣ ታሪኹ ከም ተለወጠ፣ እግዚኣብሔር ተኣምራት ከም ዝገበረሉ ርኢና። ሰብ እዚ ንኽንደይ ግዜ ኣብቲ ቦታ እቲ ተቐሚጡ ከም ዝነበረ መጽሓፍ ቅዱስ ኣቑሩ ኣይነግረናን እዩ። ክንድዚ መዓልቲ ኢሉ ግን ነዊሕ ግዜ ሰባት እናተሸከሙ ኣብታ ጽብቕቲ ትበሃል ደገ ኮፍ እናበልዎ፣ ኩሉ ግዜ ናብርኡ ክገብር፣ ዕለታዊ ናብርኡ ክገብር፣ ክምእርር፣ ገንዘብን ብሩርን ወርቅን ክእክብ እናደለየ ከሎ፣ ሃዋርያ ጴጥሮስን ዮሃንስን ብታ ሰዓይቲ ሰዓት ናብ ቤት ጸሎት ክኣትዉ ከለዉ ግና ምስ ረኣይዎ፣ ደንገጹሉ እሞ፣ "ብሩርን ወርቅን የብልናን፣ እቲ ዘለና ግና ንበካ፣ ብስም የሱስ ክርስቶስ ናዝራዊ ተንስእ እሞ ተንቀሳቐስ" ምስ በልዎ፣ እታ ስም ጎይታ ነዚ ሰብኣይ እዚ ካብቲ ዝነበሮ ማእሰርቲ ሓንሳእ ንሓዋሩ ከም ዝገላገለቶ ርኢና። እቲ ተኣምራት ቅጽበታዊ ከም ዝኾነ ርኢና። እቲ ተኣምራት ዘይሓሰብካዮ ተኣምራት ዝበሃል ኣንኤክስፔክትድ ከም ዝኾነ ርኢና። እቲ ተኣምራት ማዕባሊ ዘይኮነ ከኣ እንታይ ፕሮግረሲቭ ኣይኮነ፣ እንታይ ደኣ ፍጹም ሙሉእ ጥዕና ከም ዝረኸበ እሞ ብኡን ንብኡን ክንቀሳቐስ ከም ዝጀመረ ርኢና ማለት እዩ። ማዕባሊ ዘይኮነ ፍጹም ከኣ ከም ዝኾነ፣ ምንም ደገፍ ዘየድልዮ፣ ቴራፒ ዘየድልዮ፣ ከምዚ ጌርካ እዩ ዝንቀሳቐስ ተባሂሉ ምንጋር ዘየድልዮ፣ ክንደይ ዓመት ካብ ዝውለድ ኣትሒዙ ከይዱ ዘይፈልጥ ሰብኣይ ብሓደ ግዜ ግና እናዘለለን እናተሰራሰረን ናብ ቤት መቕደስ ናብ ውሽጢ ኣትዩ ንኣምላኽ ከም ዘመስገነን ርኢና። ነዚ ኣተሓሒዝና ምስቲ ተኣምራት፣ እቲ ዝዓበየ ተኣምራት ፓራለል ጌርና ርኢናዮ ኔርና። ንሱ ድማ ምድሓንና እዩ። ምድሓን ናይ ነፍስና፣ ምድሓን ናይ ህይወትና፣ እቲ ዝዓበየ ተኣምራት፣ ምስ ማንም ዘይወዳደር ተኣምራት ከም ዝኾነ ርኢና። እቲ ተኣምራት ናይ ምድሓንና ኸኣ ዘይተጸበናዮ ከም ዝኾነ፣ ቅጽበታዊ ከም ዝኾነ፣ ብሓንሳእ ዝኾነ፣ ሙሉእ ከኣ ከም ዝኾነ፣ እናማዕበለ ዝኸይድ ዘይኮነ፣ ሙሉእ ብሙሉእ ጽድቂ ኣምላኽ ብምእማን የሱስ ክርስቶስ ከም ተቐበልና ርኢና። እቲ ዝዓበየ ተኣምራት ምድሓን ከም ዝኾነ፣ ናይ ዘለኣለም ህይወት ከም ዝኾነ፣ እቲ ዝዓበየ ተኣምራት ክንፈልጦ ይግባእ። ኣልኣዛር ካብ ሞት ተሲኡ እዩ። ሞይቱስ ተንሲኡ፣ ምስ ሞተ እኳ ራብዕቱ ገይሩስ ጨንዩ ዝነበረ ህያው ገይርዎ ጎይታ ብተኣምራት። ግን ኣልኣዛር መሊሱ እንታይ ኮይኑ? ሞይቱ። እቲ ተኣምራት ንግዚኡ እዩ ማለት እዩ። ናይ ዘለኣለም ህይወት ከም ብሓድሽ ናይ ጎይታ ኮይንካ፣ ካብ ሓጢኣትካ ተማሒርካ፣ ጽድቂ ካብ ኣምላኽ ተቐቢልካ፣ ኣብ ቅድሚ ኣምላኽ ቅቡል ኮይንካ፣ ኣብቲ ናይ ዘለኣለም መንግስቲ ስፍራ ክትረክብ ግና ካብኡ ዝዓቢ ተኣምራት የለን። ስለዚ ኣብዚ ዘለና ኩላትና ዝዓበየ ተኣምራት ተገብረልና ሰባት ከም ዝኾንና ዝሓለፈ ርኢናዮ ኣሎና ማለት እዩ። እዚ ተኣምራት እዚ እናዘከርናስ ካልእ እኳ እንተዘይኮነልና፣ ካልእ እኳ እንተዘይመልኣልና፣ ሸራፋትናን ነቓዓትናን እኳ ብዙሕ እንተኾነ፣ ገለ በዚ እንተሓዝናዮ በዚ ክጎድለና ከሎ ክንርኢ ከለና፣ እቲ ዝዓበየ ተኣምራት ዝረኸብና ሰባት ስለ ዝኾንና ግና ብምድሓንና ክንሕጎስ፣ ብምድሓንና ደስ ክብለና፣ ብምድሓንና ንኣምላኽ ከነመስግኖ ይግብኣና እዩ ማለት እዩ። ክብሪ ንኣምላኽ ይኹን። ብምድሓነይ ይሕጎስ እየ ዝብል መዝሙር ኣሎ። ኣሜን። ሓቀይ ዶ? ብምድሓንና እንታይ ክንከውን ይግብኣና? ንሕጎስ ይግብኣና። እቲ መጀመርያ ዝደሓንካሉ ግዜ ዝፈስስ ዝነበረ ሓጎስ፣ ድሓር እናኸድካ እቲ ህይወት ከምዝን ከምትን ክኸውን ከሎ፣ ፈተና ክመጽእ ከሎ፣ ዕንቅፋት ክበዝሕ ከሎ፣ እቲ ሓጎስካ እንታይ እናኾነ ኸይድ እዩ? እናተሰርቀ ይኸይድ እዩ። ስለዚ ከምኡ ከይከውን ግና ኩሉ ግዜ እናዘከርና እቲ ዝዓበየ ተኣምራት ተገብረልና ሰባት ብምድሓንና ዝረኸብናዮ፣ ብጎይታ ዝረኸብናዮ ጽድቂ፣ እናዘከርና መን እየ ኣነ እዚ ክረክብ እናበልናስ ንኣምላኽ እናባረኽናዮ ክንነብር እዩ ዝግብኣና ማለት እዩ። ክብሪ ንኣምላኽ ይኹን። ሕጂ እውን ኣይወዳእናዮን። ብዛዕባ እቲ ተኣምራት ተገብረሉ ሰብኣይ ብምኽንያት እቲ ተኣምራት ዝኾኑ ሰለስተ ዓበይቲ ነገራት ክንርኢ ኢና። ካብ ጥቕሲ 8 ጀሚረ ስጋዕ ጥቕሲ 11 ዘሎ ከንብቦ እየ እሞ ድሕሪኡ ካብኡ ገለ ክንርኢ ኢና። ኣብ ጥቕሲ 8 ብዛዕባ እዚ ምግዱር ሰብኣይ ክዛረብ ከሎ ተኣምራት ምስ ተገበረሉ ጥቕሲ 8 ስር ኢሉ ኸዓ ደው በለ፣ ተዛወረ እውን። እናተዛወረን እናተሰራሰረን ንኣምላኽ እናመስገነን ከዓ ምሳታቶም ናብ ቤት መቕደስ ኣተወ። ኩሎም እቶም ህዝቢ ድማ ንሱ ክኸይድን ንኣምላኽ ከመስግንን ከሎ ረኣይዎ። እቲ ኣብታ ጽብቕቲ ደገ ቤት መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለልዮምዎ። በቲ ብኡ ዝኾነ ነገር ብስምባድን ብምግራምን መልኡ። ኣብ ጴጥሮስን ዮሃንስን ለጊቡ ከሎ ኸዓ ኩሉ እቲ ህዝቢ እናተገረመ ኣብቲ ገበላ ሰሎሞን ዝበሃል ናባታቶም ጎየየ ይብለና። ኣብዚ ሰብኣይ ዝተገብረ ተኣምራት፣ እዚ ካብ ከርሲ ድዩ ተዛዊሩ ዘይፈልጥ ምግዱር ሰብኣይ፣ እቲ ዝተገብረ ተኣምራት ዘምጽኦ ፍረ፣ ሰለስተ ፍረ ኣፍርዩ ማለት እዩ። ሰለስተ ነገራት ኣምጽኡ። እተን ሰለስተ ነገራት በብሓደ ክንርእየን ኢና። እቲ ቀዳማይ ዝገበሮ ካብዚ ጥቕሲ ከም ዘንበብናዮ ኣብቲ ኣብ ቤት መቕደስ ዝነበረ ህዝቢ ሓጎስ ፈሲሱ። ኩላና ሓጎስ እስኪ ንበል። እንታይ ፈሲሱ? ሓጎስ። ናይ ኣምላኽ ስራሕ ክስራሕ ከሎ እንታይ ዝመጽእ? ሓጎስ እግዚኣብሔር እዩ ዝፈስስ። ብመጀመርያ እቲ ተኣምራት ዝተገብረሉ ሰብኣይ ብሓጎስ ተሰራሲሩ ከም ብተይ ዓንዲሩ። ድሕሪኡ ድማ እቲ ዝረኣየ ህዝቢ ብሓጎስ ተመሊኡ። ሓጎስ ኮንታጅየስ እዩ። ሓጎስ እንታይ ይኸውን እዩ? ይተሓላለፍ እዩ። ጓሂ ከዓ ይተሓላለፍ እዩ። ስለዚ ምስ ሕጉሳት ሰባት ክትውዕል ከለኻ እንታይ ኮይንካ ትውዕል? ተሓጒስካ ትውዕል። ምስ ዘጉረምርሙ ሰባት ተውዒልካ፣ ጓሂ እምበር ካልእ ነገር ዘየምጽኡ፣ ወሪኦም ኩሉ ዘይጥዑም፣ ኩሉ ግዜ ሽግር ምስ ዘውርዩ ሰባት እንተውዒልካ ከዓ ዲፕረስድ ኮይንካ ኢኻ ትውዕል። ርእስኻ ከቢዱካ ኢኻ ትውዕል ማለት እዩ። ኮንታጅየስ እዩ ሓጎስ። ስለዚ ሰብኣይ እዚ ተፈንጭሑ፣ ሓጎሱ ቁጽሪ ወሰን ዘይብሉ ሓጎስ እዩ ተሓጒሱ። ምኽንያቱ ቅድሚ ሕጂ ትርእይዎ ዘይፈልጥ ንዘለኣለም ተሰኪሞሞ ሓፍ ኮፍ እናበልዎ ኣልዕሉኒ ኣንብሩኒ ዝብል ዝነበረ ሰብኣይ ሕጂ ግን በእጋሩ ክኸይድ ጀሚሩ። ተኣምራት ተገይሩሉ። ፍሉይ ሓጎስ ተፈጢሩ እናዘለለ፣ እናተሰራሰረ፣ እናተሓጎሰ፣ ንኣምላኽ እናመስገነ ናብ ቤት መቕደስ ምስ ኣተወ፣ እቶም ዝረኣይዎ ህዝቢ ኸዓ ምስኡ ከም ተሓጎሱ ኢና ንርኢ። በቲ ሓጎሱ ድማ እናተሰራሰረ ንኣምላኽ እናመስገነ ናብ ቤት ጸሎት ከም ዝኣተወ ይነግረና። እታ ዝተፈወሰላ ሰዓት ስርዓት ጸሎት፣ ስርዓት መስዋእቲ ዝፍጸመላ ምሸት እያ ነይራ። መስዋእቲ ምሸት ዝቐርበላ ግዜ እያ ነይራ። በታ ታስዓይቲ ሰዓት ኩሎም ተኣኪቦም፣ ኣብ ዝሓለፈ ርኢና ነርና፣ ደቂ እስራኤል ንመዓልቲ ክኸፍልዎ ከለዉ ኣብ ክንደይ እዮም ዝኸፍልዎ ኢልና? ኣብ ሰለስተ፣ ናይ ንግሆ፣ ናይ ቀትሪ፣ ናይ ምሸት ኢሎም እታ መዓልቲ ብሰለስተ ይኸፍልዋ። ኣብ ሰለስቲአን ግዜ ከዓ ቤት መቕደስ ይኸዱ እዮም። ንግሆ ብሳድሰይቲ ሰዓት ይኸዱ። እንደገና ብ12 ሰዓት ይኸዱ ማለት እዩ፣ ፋዱስ። ብድሕሪኡ ድማ ታስዓይቲ ሰዓት ከዓኒ ሰዓት 3 ናይ ምሸት። ኣብዛ ሰዓት 3 ታስዓይቲ ሰዓት ናይ መስዋእቲ ምሸት፣ መስዋእቲ ዝቐርበላ፣ ብዙሕ ህዝቢ ዝእከበላ ናይ ጸሎት ግዜ እያ። ኣብዛ ግዜ እዚኣ እያ ተኣምራት ኮይና ማለት እዩ። ስለዚ ኣብዛ ሰዓት እዚኣ ተኣምራት ክኸውን ከሎ ኣብቲ ኣፍ ደገ፣ ኣብታ ጽብቕቲ ደገ እግዚኣብሔር ተኣምራት ክሰርሕ ከሎ፣ ኣብቲ ውሽጢ ኸዓ ካህናት፣ ሌዋውያን፣ ፈሪሳውያን፣ ጸሓፍቲ ተኣኪቦም ከኣ እቲ ኩሉ ግዜ ዝገብርዎ ልሙድ ተግባራቶም ይገብሩ ኣለዉ። በብቁጽሪ፣ በብሰዓት፣ በብደረጃ፣ በብሓደ ምሕጻብ ኣእዳው፣ ምቕያር ክዳውንቲ፣ እቲ ዝንበብ ንባብ ናይታ ሰዓት እቲኣ እናንበቡ ስርዓት ተኸቲሎም ይኸዱ፣ ስርዓቶም ይፍጽሙ ነይሮም። ስርዓት ዝፍጸመሉ ሰዓት፣ መስዋእቲ ምሸት ዝቐርበሉ ሰዓት ከም ዝነበረ፣ እታ ሰዓት ብዙሕ ህዝቢ ኣብ ቤት ጸሎት ዝእከበላ ሰዓት ከም ዝነበረት ንርኢ። በዚ ኣብዚ ምግዱር ሰብኣይ ብዝኾነ ተኣምራት ግና ነቲ ዝተጀመረ ስርዓት ኣምልኾ ክቕጽል ኣይከኣለን። ኣብቲ መንጎ ጉባኤ ድምፂ ሓጎስ፣ ናይ ሓጎስ ጭድርታን ምስጋናን ውዳሰን ዋዕዋዕታን ሰሓቕን ተሰሚዑ። ስርዓቶም ሕጂ ዘፍርስ መጺኡ ማለት እዩ። እዚኣ ክንገብር ድሕሪኣ እዚኣ ክንቅጽል ክብሉ ከለዉ ድንገት ግና ስፖንታኒዮስ ዝኾነ ሓጎስ መጺኡ፣ ሕሹኽሹኽ መጺኡ፣ ዘረባ መጺኡ በቲ ማለት እዩ። መስዋዕቶም ክገብሩ፣ ስርዓቶም ክገብሩ፣ ሓመቑሽቲ ከልዕሉ፣ ሓዊ ክኣግዱ፣ በጊዕ ክሓርዱ፣ ክዳን ክቕይሩ፣ ኣእዳዎም ክሕጸቡ፣ ስርዓት ክፍጽሙ ተብተብ እናበሉ እሳቶም ካልእ ገብሩ፣ እግዚኣብሔር ከዓ ካልእ ይገብር ማለት እዩ። ነቲ ናቶም ስርዓት ኢንተራፕት ዝገብር ነገር መጺኡ፣ ነቲ ስርዓት ናቶም ዘኮላልፍ ነገር መጺኡ። ስርዓትና ዘኮላልፍ ናይ እግዚኣብሔር ስራሕ ይገለጽ ኣብ ማእከልና። ኣሜን። ስርዓትና ክንፍጽም ኢልናስ ስራሕ እግዚኣብሔር ከይንኽልክሎ ብዙሕ የስፈርሕ። እግዚኣብሔር እቲ ዝደለዮ ይግበር፣ ስርዓትና ይኮላለፍ። ኣሜን። ስርዓቶም ዘኮላልፍ ነገር መጺኡ፣ ሓጎስ መጺኡ፣ ሰሓቕ መጺኡ፣ ምስጋና መጺኡ፣ ውዳሴ መጺኡ። ዓው ዝበለ ድምፂ ሓጎስ፣ ዓው ዝበለ ምስጋና እዩ ነታ መቕደስ መሊእዋ። በዚ ምኽንያት ድማ እቲ እተለምደ ስርዓት መስዋዕቲ ንምቕጻል ዝተኻእለ ኣይመስለንን። ረኣዩ፣ እግዚኣብሔር ኣምላኽ ከመይ ብሓጎስ ደቁ ባህ ከም ዝብሎ። እግዚኣብሔር ብሓጎስ ደቁ እዩ ዝሕጎስ። ጎይታ ንኣና ጽቡቕ ብምግባር እዩ ዝሕጎስ። ንሕና ክንሕጎስ ድላይ ኣምላኽን ፍቓድ ኣምላኽን እዩ። ኣምላኽ ብጓሂ ህዝቡ ይጉሂ እምበር ብጓሂ ህዝቡ ኣይሕጎስን እዩ። ብመጉዳእቲ ህዝቡ እግዚኣብሔር ኣይሕጎስን እዩ። ኣምላኽ ህዝቡ ክሕጎስ እዩ ሓጎሱ። ኣምላኽ ብሓጎስና እዩ ዝሕጎስ። ኣብ ወንጌል ዮሃንስ ከምኡ ኢሉ፣ "ሓጎሰይሲ ንዓኻትኩም እንታይ ክገብረልኩም? ሰናይ ክገብረልኩም። እቲ ናትኩም ሓጎስ እዩ ናተይ ሓጎስ" ኢሉ እግዚኣብሔር። ኣብ ወንጌል ዮሃንስ ምዕራፍ 15 ጎይታናን መድሓኒናን ኢየሱስ ክርስቶስ ኣብ ጥቕሲ 11 ከምዚ ኢሉ ኣሎ፣ "ሓጎሰይ ኣባኻትኩም ምእንቲ ክጸንዕ" ኢሉ። "ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸም እዚ ነገርኩኹም" ኢሉ። ልክዕ ኣብ ምዕራፍ 15፣ ኣብ ምዕራፍ 13 ጀሚርና ወንጌል ዮሃንስ ከነንብቦ ከለና፣ እታ ናይ መወዳእታ ሰዓት ድራር ጎይታ እተሰርዓተላ ምዕራፍ 13 እያ። ካብኣ ጀሚሩ ድራር ምስ ሰርዐ፣ ኣእጋሮም ምስ ሓጸበ፣ ብድሕሪኡ ዘሎ ካብ ምዕራፍ 14 ጀሚርና ክሳዕ መወዳእታ እንተኢልናዮ፣ ቅድሚ እታ ምስ ቃሉ ዘላ ምሸት ዝመሃሮ ትምህርቲ እዩ። ሽዑ ዝጸለዮ ጸሎት እዩ። ናይ ለበዋ ግዜ እዩ። ናይ ብሓቂ እቲ ናይ መወዳእታ ሰዓት ስለ ዝበጽሐ ዘሎ ኩሉ ሓቂ ነጊፉ ክነግሮም፣ ቅድሚ ምሟቱ፣ ቅድሚ ምኻዱ፣ ድሕሪኣ ስለ ዘይርእይዎን ዘይረኽብዎን ግዜ ስለ ዘይብሉ፣ ድሕሪኣ ክስቀል ስለ ዝኾነ፣ ዘሎ ኩሉ ክህቦም ከሎ ኢና ንርኢ። ስለዚ ኣብ ምዕራፍ 15 ምስ በጽሐ፣ ኣብ ጥቕሲ 11፣ "ንስኻትኩም ክትሕጎሱ እዩ ንዓይ ሓጎሰይ" ኢሉ። "ንስኻትኩም ክትሕጎሱ እዩ ንዓይ ሓጎሰይ።" እግዚኣብሔር ብሓጎሰይ እዩ ዝሕጎስ። ነቲ ጥቓኹም ዘሎ፣ "እግዚኣብሔር ብሓጎሰይ እዩ ዝሕጎስ።" እግዚኣብሔር ብሓጎሰይ፣ ብምጉዳኤ ኣይሕጎስን እዩ። እግዚኣብሔር ብምጉዳእካ ኣይሕጎስን እዩ። ኣብ ሆሴዕ ከነንብብ ከለና ምስ ኣብ ምዕራፍ 10 እንታይ ዝብል? "ህዝበይሲ ንዓይ ንምኽዳዕ እንታይ ኮነ? ልቡ ተሰቕለ። ኣነ ግና ከመይ ገይረ እንታይ ክገብረካ? ክገድፈካ። ኣምዑተይ ኣብ ውሽጠይ ተናወፀ፣ ምሕረተይ ከዓ ነደደ። ክምሕረካ እየ ዝደሊ እምበር ክቐጽዓካ ኣይኮነን ፍታወይ። ክምሕረካ እየ ዝደሊ እምበር ክጎድኣካ ኣይኮነን ፍታወይ።" እቲ ፍታው እግዚኣብሔር ሲ ኣብ ህዝቡ ዘሎ ፍታው እግዚኣብሔር እንታይ እንተልና ሓጎስ እዩ። ሓጎስ ህዝቡ እዩ እግዚኣብሔር ዝደሊ። ስቓይ ህዝቡ ኣይኮነን ዝደሊ። ሓንሳ ሓንሳ ብስቓይ ክንሓልፍ ከለና፣ ሓንሳ ሓንሳ ብፈተና ክንሓልፍ ከለና፣ እግዚኣብሔር ንዕኡ ኣሕሊፉ ዝሃበና እሞ ብዛዕባና ምንም ዘይግድሶ ኮይኑ ዝስምዓና ብዙሕ ግዜ እዩ። ኣምላኽ ግና ብዛዕባና ይግድሶ እዩ። ሓጎስና እዩ ሓጎሱ። ኣብ ምዕራፍ 16 ወንጌል ዮሃንስ ጥቕሲ 24፣ "ክሳዕ ሕጂ ሓንቲ እኳ ብስመይ ኣይለመንኩምዎን" ምስ በለ፣ "ሓጎስኩም ሙሉእ ምእንቲ ክኸውን ለምኑ፣ ክትረኽቡ ድማ ኢኹም። ሓጎስኩም ምእንቲ ፐርፌክት ክኸውን፣ ሓጎስኩም ኮምፕሊት ምእንቲ ክኸውን፣ ሙሉእ ምእንቲ ክኸውን ሲ ለምኑ።" ስለዚ ጎይታ ንሕና ክንሕጎስ ሓጎሱ ከም ዝኾነ ኢና እንርኢ። ኣብ ኢሳያስ ምዕራፍ 63 ጥቕሲ 9 እንታይ ይብለና? እቲ ቃል ኣምላኽ ብዛዕባ ደቂ እስራኤል ክዛረብ ከሎ፣ "ኣብ ኩሉ ጸበቦም ጸበቦ፣ መልኣኽ ገጹ ድማ ኣድሓኖም፣ ብፍቕሩን ብለውሃቱን ተበጀዎም፣ ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን" ይብል። ስለዚ ብጓሂና ዝጉሂ፣ ብጸበባና ዝጸቦ እዩ። "ጸበባ ህዝበይ ርእየ" ዝብል እዩ እግዚኣብሔር። እቲ ጸበባ ህዝቡ ዝጸቦ ኣምላኽ እዩ። ብጸበባ ህዝቡ ዝድንግጽ፣ ብሓጎስ ህዝቡ ከዓ ዝሕጎስ፣ ሓጎስና ሓጎሱ ከም ዝኾነ እቲ ቃል ኣምላኽ ይነግረና። ኣብ ኢሳያስ ምዕራፍ 9 ናይቲ መሲሕ ትንቢት ክንበ ከሎ ከምዚ ይብል ኢሳያስ፣ "ነቲ ህዝቢ ኣብዛሕካዮ፣ ንሓጎሶም ከዓ ኣዕበኻዮ" እዩ። ሓጎስና ከዕብዮ እዩ ዝደሊ። ነቲ ህዝቢ ብዛሕካዮ፣ ሓጎሶም ከዓ እንታይ ገበርካ? ኣዕበኻዮ። ከምቲ ሓጎስ ቀውዒ፣ ከምቲ ምርኮ ክመቕሉ ከለዉ ዝሕጎሱ፣ ከምኡ ኣብ ቅድሜኻ ይሕጎሱ ኣለዉ ኢሉ እግዚኣብሔር ሓጎስ ህዝቡ ከም ዝፈቱ ኢና ንርኢ። ስለዚ ኣብዚ እዋን እዚ እግዚኣብሔር ተኣምራት ክገብር ከሎ፣ እቲ ብድሕሪኡ ቀጺሉ ዝፈሰሰ ቀዳማይ ፍረ፣ መጀመርያ ኣብቲ ተኣምራት ተገበረሉ፣ እዚ ዘይበሃል ሓጎስ ኣብ ልቡ ውሒጁ ማለት እዩ። ድሕሪኡ ድማ እቲ ሓጎስ ከዓ ኣብቲ ህዝቢ ከም ዝመጸ እሞ፣ ስርዓት ኣምልኾኦም ገዲፎምሲ ምስርስኣር ከም ዝጀመሩ፣ ምዝላል ከም ዝጀመሩ፣ ምንም ዝኽተል ስርዓት የለን። ኣይደ ተሰዊኣ ዶ እታ በጊዕ ኣይተሰወአትን፣ እቲ ሓሪዳ ዶ ኣይተሓርደትን፣ እቲ ደም ተነጺጉ ዶ ኣይተነጽገን፣ እቲ ስርዓት ናይታ መዓልቲ እቲኣ ተፈጺሙ ዶ ኣይተፈጸመን፣ ኢዱ ተሓጺቡ ዶ እቲ ካህን ኣእጋሩ ተሓጺቡ ክዳኑ ቀይሩ ዶ ሓሙኽሽቲ ውፅዎ ዶ የውፅኦን፣ እቲ ስርዓት ናይ ቤት መቕደስ ኩሉ ተፈጺሙ ዶ ኣይተፈጸመን ዝበሃል ነገር ኩሉ ተረሲዑ። ሰሓቕን እልልታን ሓጎስን ውዳሴን ምስጋናን ከም ዝኾነ ኢና ንርኢ። ዓብ ሓጎስ ከም ዝፈሰሰ፣ እቲ ኣትሞስፌር ብምሉኡ ከም ተለወጠ፣ እግዚኣብሔር ነቲ ኣትሞስፌር ከም ዝለወጦ ኢና ንርኢ። እቲ ካልኣይ ምስኡ ለጊቡ ዝኸይድ እዩ። እቲ ቀዳማይ ሓጎስ ኢልናዮ፣ ብምኽንያት እዚ ተኣምራት እዚ እቲ ካልኣይ ዝኾነ ኸዓ ምስጋና እዩ። ምስጋና ኮይኑ ኣምልኾ፣ ውዳሴ ኣስዒቡ። እቲ ተኣምራት ዝተገብረሉ ሰብኣይ እቲ ስርዓት ኣምልኾ ኣይሁድ ከማልእ ኣይኮነን ምስጋናን ውዳሴን ንኣምላኽ ዘቕርብ ዝነበረ። ስርዓት ከማልእ ናይ ሰንበት ፕሮግራም ክሳተፍ ኢሉ ኣይኮነን። ናይ ሰዓት 3 ፕሮግራም ክሳተፍ ኣይኮነን። እቲ ሰብ፣ እቶም ኩሎም ናይ ሰዓት 3 ፕሮግራም ከርክቡ እዮም ኣትዮም። እዚ ሰብኣይ እዚ ግን ናብ ተኣታትውኡ ንበይና እያ። ንበይና። ከም ኣግበረልና። ሰንበት ክንመጽእ ከለና ሲ ስርዓት ኣይትኹነና። ረቡዕ ክንመጽእ ከለና ስርዓት ኣይኹነና። እዚ ሰብኣይ እዚ ስርዓት ኮይንዎ ኣይኮነን። ኩሎም ስርዓት ኮይንዎም ሰዓት 3 ኣኺላ ተብተብ እዮም ኢሎም ክኸዱ። ጴጥሮስን ዮሃንስን ሰዓት ከኽብሩ ሰዓት 3 እዮም ዝጎዩ ነይሮም። ኣብኣ ምስ ከዱ ከዓ እቲ ፍቓድ ኣምላኽ ክገብሩ፣ እቲ ወንጌል ክነግሩ እዩ እቲ ልቦም ዘሎ። እቲ ኣምላኽ ዝሃቦም ማንዴት ክፍጽሙ እዮም ዮሃንስን ጴጥሮስን ናብቲ ቤት መቕደስ። ኩሉ ከዓ በታ ሰዓት እቲኣ ክሰግድ እዩ ዝኸይድ ነይሩ። ናይዚ ሰብኣይ እዚ ምእታው ኣብቲ ቤት መቕደስ ግን ከም ናይ ካልኦት ኣይኮነትን። ፍልይ ዝበለት እያ። ኣእጋሩ ረጊጻቶ ዘይትፈልጥ ቦታ እያ ክትረግጽ። ክኣቱ ከሎ ከዓ ከምቶም ካልኦት ስርዓት ክገብር ነጸልኡ ተሸብሺቡ ድዩ ገለ ኣይኮነን። እዚ ለማናይ እዚ ግን ተኣምራት ምስ ተገበረሉ ሲ ዝሕዞ የብሉን፣ ካልእ ዝብሎ የብሉን፣ ዝኽልክሎ የብሉን። ኣካይድዎ እውን ጥዕና ዘለዎ ኣካይዳ ከምቲ ካልኦት ዝኸድዎ ኣይኮነን። ፍልይ ዝበለ ኣካይዳ እዩ። እናዘለለ እዩ ዝኣቱ። እናዘለለ ከም ብተይን ፍንጥሪዕ እናበለ እናዓንደረ ተኣምራት ተገብረሉ እንዲ ቅድሚ ሕጂ ርእይዎ ዘይፈልጥ እንዲ ሕጂ ምስጋና ዘቕርቦ ዘሎ ናቱ ምስጋና ካብ ናይ ካልኦት ምስጋና ፍልይ ዝበለ እዩ። ሴንሰሪቲ ዘለዎ ካብ ልቡ ዝነቐለ ፍንጭሕ ዝበለ ዓይነት ምስጋና ካብ ውሽጡ እዩ ንእግዚኣብሔር ኣምላኽ ከቕርብ እንሪኦ ሰብኣይ እዚ ማለት እዩ። እዚ ተኣምራት እዚ ሕጂ ኣብቲ ሃዋሁ ናይቲ ቤት መቕደስ እውን ዘምጽኦ ለውጢ እንተ ደኣ ሃልዩ እንታይ እዩ? እቲ ስርዓቶም ኣምልኾኦም ከይተረፈ ልውጥ ኣቢሉሲ እቲ ኣትሞስፌር ቀይሩ፣ እቲ ኩነታት ኩሉ ቀይሩ፣ ሴንሴሪቲ ዘለዎ ኣምልኾን ምስጋናን እዩ ሕጂ ክቐርብ ጀሚሩ ዘሎ። እዚ ተኣምራት እዚ ፕሮዲስ ዝገበሮ ካልኣይ ነጥቢ እምበኣር ሓቀኛን መንፈሳውን ዝኾነ ብመንፈስን ብሓቅን ንኣምላኽ ምምላኽ እዩ ኣምጺኡ ማለት እዩ። ክብሪ ንኣምላኽ ይኹን። ተኣምራት ይኹን እሞ መንጎና ፍልይ ዝበለ ምስጋና ንኣምላኽ ከነቕርበሉ፣ ዝሕዘካ ዘይብሉ፣ ባህለይ ዘይብሉ፣ ሃይማኖተይ ዘይብሉ፣ ሰብ ከይርእየኒ ዘይብሉ፣ እንታይ ከኽብለኒ ሰብ ዘይብሉ፣ ከም ብተይ ንኣምላኽ ዝዕንድረሉ ዓይነት ምስጋና ኣብ ቤት መቕደስ ክኸውን፣ ኣብ ቤት ኣምላኽ ክኸውን። ክብሪ ንኣምላኽ ይኹን። ስለዚ ሰብኣይ ስርዓት ንምፍጻም ኣይኮነን ተገብረሉ ጥራይ እዩ። እሱ ሕጂ እቲ ምስጋንኡን ኣምልኾኡን ተገብረሉ እናዘከረ ጥራይ ንኣምላኽ ብሓቂ ምስጋና ዘቕርብ ነይሩ። እቲ ህዝቢ ድማ ምስኡ ሓቢሩ በቲ ኣብኡ ዝኾነ ተኣምራት ብምርኣይ ልምዳዊ ዘይኮነ ካብ ልቢ ዝነቐለ ሓቀኛ ምስጋናን ስግደትን ንኣምላኽ ከቕርብ ጀሚሩ። ኩሉ እቲ ሃዋሁ ቤት ጸሎት፣ እቲ ኣትሞስፌር እንታይ ኮይኑ? ተቐይሩ። ኩላና ተቐይሩ እስከ ንበል። ክብሪ ንኣምላኽ ይኹን። ነዚ ፍሉይ ነገር ኮይኑ፣ እቲ ሳልሳይ እቲ ተኣምራት ዘምጽኦ ዓቢ ነገር ከኣ በቲ እተፈጸመ ተኣምራት ኣብቶም ህዝቢ ዕቤት ኣምላኽን ሓይሊ ኣምላኽን ከኣልነቱን ተገሊጹ፣ ዶሞንስትሬት ኮይኑ። እግዚኣብሔር ከኣሊ እዩ። እግዚኣብሔር ሓያል፣ እግዚኣብሔር ዓቢ እዩ። ሱቕ ኢሎም ዝዝምርዎ ዝነበሩ ሕጂ ግን ዶሞንስትሬት ገይሩ። እግዚኣብሔር ኣብ ማእከልና ተኣምራት ዝገብር ንምንታይ ከም ዝኾነ፣ ሓይሉ ምእንቲ እንታይ ክንገብር? ክንርኢ። ሓይሉ ምእንቲ ክንዝክር። ሓይሉ ዘኪርና ድማ ናይ እግዚኣብሔር ዕቤት ክንዝክር። እግዚኣብሔር ዓብዩ ይኹን። ዓብዩ ክንብል ከለና ለሚድናዮ ዘይኮናስ ናይ ብሓቂ ዝረኣናዮ ዕቤቱ ስለ ዘሎ። ዓብዩ እግዚኣብሔር። ዓብዩ እግዚኣብሔር። ስለዚ ከኣልነት እግዚኣብሔር ተራእዩ፣ ሓይሊ እግዚኣብሔር ዶሞንስትሬት ኮይኑ፣ ዕቤት እግዚኣብሔር ተገሊጹ። ኣሉ ክበሃል ዘይከኣል ነገር ኮይኑ፣ እቲ ኣብ መስቀል ሸንኪሮም ዝሰቐልዎ ወዲ ኣምላኽ የሱስ ክርስቶስ ህያው ምዃኑ ኣብ ማእከሎም ተጋሂዱ። ኣሉ ክትበሃል ዘይትከኣል ዓባይ ተኣምራት ስለ እተገብረት፣ ትንሳኤ የሱስ ክኽሕድዎ ኣብ ዘይክእልሉ ኩነታት ኣትዮም። የሱስ ኣይተንስአን ክብሉ ኣብ ዘይክእልሉ፣ ኣሉ ክበሃል ዘይከኣል። ኩሎም እቶም ህዝቢ ድማ ይብለና ጥቕሲ 9፣ ንሱ ክኸይድን ንኣምላኽ ከመስግንን ከሎ ረኣይዎ። ኣብታ ጽብቕቲ ደገ ቤት መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለለይዎ። በቲ ኣብኡ ዝኾነ ነገር ብስንባድን ብምግራምን መልኡ። ኣን ኦ ገለ ወዲ ኦ ኦ እንዲ ዝበሃል ብእንግሊዝኛ ሓቀይ ምድንጻው ድንጹ ደንጺዎም። ኣብ ቅድሚ ዓይኖም እግዚኣብሔር ዝገበሮ ተኣምራት ህላውነት ኣምላኽ ሪኦም። እቲ ቅድሚ ሕጂ ዝፈልጥዎ ያሃዌ እግዚኣብሔር ባሕሪ ኤርትራ ከፊሉ ኢሎም ባሕሪ ኤርትራ ዝኸፈለ እናበሉ ጥራይ ደንዚዞም ዝጸንሑስ ድንጹ ዝብሎም ተዛዊሩ ዘይፈልጥ ሰብኣይ ኣብ ቅድሚኦም ክሰራሰር ኢድ እግዚኣብሔር ተንኪፋ ክዘልል ምስ ረኣይዎ ድንጹ ተገረሙ፣ ሰንበዱ፣ ሻክ ኮይኑ። እዚ ሰብኣይ እዚ ንነዊሕ ግዜ ዝረኣይዎ እቲ ኩነታቱ ኣጸቢቖም ስለ ዝፈልጡ እቲ ኣብኡ ዝኾነ ነገር ኣሉ ክብልዎ ዘይክእሉ እዩ ኮይንዎ። እቶም ተጻረርቱ ንጎይታ ዝጻረርዎ ሰባት እኳ ጸሓፍትን ፈሪሳውያንን እቲ ዝኾነ ነገር ዲናይ ክገብርዎ ክነጽግዎ እዮም ዝደልዩ ነይሮም። ነቲ ዝኸውን ነገር ድፍን ከብልዎ እሞ ንሱ የሱስ ክርስቶስ ህያው ምዃኑ፣ እቲ ዝሞተ ከም ዝተንስአ፣ እቲ መሲሕ ንሱ ምዃኑ፣ እቲ ወዲ ኣምላኽ ንሱ ምዃኑ ከይቅበልዎ ልቦም ሸጒሮም፣ ልቦም ዓጽዮም፣ ንሕና ናይ ሙሴ ኢና እናበሉ ስኖም ነኺሶም እዮም ዝኸዱ ነይሮም። ኣብዛ ሰዓት እዚኣ እዞም ተጻረርቲ ናይ ጎይታ ዝኾኑ ዘመኻንይዎ ስኢኖም ተዓኒዶም እዮም። እንታይ ኢና ንብሎ ኢሎም። ኣብ ምዕራፍ 4 ምስ በጻሕና ጥቕሲ 16 ገማልኤል ምስ ተዛረበ ማለት እዩ። ኣቱም ሰባት፣ እዞም ሰባት እዚኦም ሕደግዎም፣ ካብ ኣምላኽ እንተኾይኖም እቲ ግብሮም ክቕጽል እዩ። ዝገበርኩም እንተገበርኩም ከተትርፍዎ ኣይትኽእሉን እዮም። ካብ ሰብ ተኾይኖም ከዓ ከምቶም ቀዳሞት ጀሚሮም ተኾልፉ ክኹለፉ እዮም። ሕደግዎም ምስ በሎም እንታይ ይብል እቲ ቃል ኣምላኽ ክነግረና ከሎ፣ ካብ ዋዕላ ከግልሱ ኣዘዝዎም፣ ሓንሳእ ኣውፂኦሞ። እንታይ ኢሎም ሽዑ ተኣኪቦም? እቶም ሳንሄድሪን፣ እቶም ፈሪሳውያን፣ እቶም ጸሓፍቲ፣ እቶም መራሕቲ ሃይማኖት ተኣኪቦም ኣብ ጥቕሲ 16 ከምዚ ኢሎም ንሃዋርያት ኣግሊሎም፣ ኣሉ ክንብላ ዘይኮነልና ኣብ ኢየሩሳሌም ኣብ ዝነብሩ ኩላቶም እተጋህደት ፍልጥቲ ተኣምራት ብኣታቶም ተገይራ እያ እሞ፣ ንሳቶም ናይ መን ሰዓብቲ እዮም? ናይ ጎይታ እዮም። የሱስ ተንሲኡ ኢሎም ዝሰብኩ እዮም። ስለዚ ብኣኣቶም ከ እንታይ ኮይና? ፍልጥቲ ተኣምራት ኣሉ ክንብላ ዘይንኽእል ኣብ ቅድሚ ዓይንና መፅያ ኮይና። ኣበይ ኢና ንኣትዎ? እንታይ ኢና ንገብሮ? ከመይ ጌርና ኢና ነመኻኒ? ከመይ ጌርና ኢና መሲሕነት ናይ የሱስ ክርስቶስ ነጥፎ፣ ንድምስሶ? መሲሕ ኣይኮነን ኢልና ነዚ ህዝቢ ነእምኖ። እዛ ነገር እዚኣ ከመይ ጌርና ኢና ነጥፋ? ጨኒቕዎም፣ ተዓኒዶም። እንታይ ኢና ንገብሮ? ዕቤት ኣምላኽ ተጋሂዱ፣ ህያውነት የሱስ ክርስቶስ ተጋሂዱ፣ ሓይሊ ኣምላኽ ኣብ ማእከሎም ተጋሂዱ፣ ዘደንቕ ግብሪ ኣምላኽ ኣብ ማእከሎም ተጋሂዱ። እንታይ ኢና ንገብሮ? ኣሉ ክንብላ ዘይኮነልና ኣብ ኢየሩሳሌም ኣብ ዝነብሩ ኩላቶም ከኣ እተጋህደት ፍልጥቲ ተኣምራት ብኣታቶም ተገይራ እያ እሞ፣ ነዞም ሰባት እዚኣቶም እንታይ ክንገብሮም ኢና ኢሎም ተመኻኸሩ። ድሓር እንታይ እዮም ገይሮሞም? ጸዊዖም ቀጥቂጦሞም፣ ገሪፎሞም። ጴጥሮስን ዮሃንስን ገሪፎሞም፣ ብሓለንጊ ገይሮም ቀጥቂጦሞም። ምስ ቀጥቀጥዎም ከኣ እንታይ ኢሎሞም? ድሕሪ እዛ ሕጂ፣ ድሕሪ እዛ ሕጂ የሱስ ዝበሃል ካብዛ ኣፍኩም እንተ ደኣ ኣውፂእኩማ ኢሎም። የሱስ የሱስ ኣይትበሉ። ከምኡ እንዲዮም ዝብሉና፣ የሱስ የሱስ ተብዝሕዎ፣ የሱስ የሱስ ኣይትበሉ። እዚ የሱስ የሱስ ኣብዚሕኩሞ። ኣብኣ ኸዓ ጴጥሮስን ዮሃንስን እንታይ ኢሎም? ስምዑ እስከ ኢሎም። ባዕልኹም ፍረዱ። ንኣምላኽ ዶ ምእዛዝ ወይስ ንዓኹም? ኣየናይ ይሓይሽ? ሓቂ ፍረዱ። እሶም ከዓ ፈልጡ እዮም፣ ቃል ኣምላኽ ኣንብቡ እዮም። ንኣምላኽ ምእዛዝ እዩ ጽቡቕ ኢሎም ዝምህሩ ሰባት እዮም። ስለዚ ባዕልኹም ፍረዱ። እቲ ትምህርትኹም ራእይዎ። ንኣምላኽ ስምዑ እንዲኹም ትብሉ። ሕጂ ንመን ክንእዘዝ? ንዓኹም ዶ ንኣምላኽ? ኪዱ ውፅና። ሕጂ ኪዱ፣ ኢየሱስ ግና ከይትዛረቡ እዩ። ኪዱ ደፊኦም እዮም ኣውፂኦሞ። ስለዚ እቲ ተኣምራት እተገብረ ርኡይ፣ ብኢድ ሰብን ብሓይሊ ሰብን ክግበር ዘይክእል፣ ኣሉ ክበሃል ዘይከኣል ምስክር ስራሕ ኣምላኽ እዩ ነይሩ። ምስክር ህላውነት ኣምላኽ፣ ምስክር ትንሳኤ ናይ የሱስ ክርስቶስ እዩ ዝምስክር ነይሩ። ከምቲ ኣብ ዝሓለፈ ዝገለጽናዮ፣ ኣምላኽ ተኣምራት ክገብር ከሎ ኣብ ከምዚ ኩነታት ንኽልተ ዓበይቲ ዕላማታት እዩ ተኣምራት ዝገብር። እቲ ተኣምራት ክግበር ከሎ ንስለ ተኣምራት ኣይኮነን ዝግበር። ተኣምራት ክግበር ከሎ ብድሕሪኡ ናይ ጎይታ ስራሕ ኣሎ። ኩሉ ተኣምራት ተገብረ ክንሪኦ ከለና ብድሕሪኡ ዝመጽእ ነገራት እንተ ደኣ ርኢናዮ፣ ናብቲ ዝዓበየ ተኣምራት ዘስግር ስፕሪንግ ቦርድ እዩ እቲ ተኣምራት ማለት እዩ። ናብቲ ካልእ ከእትወካ እምበር እቲ ተኣምራት ባዕሉ እኹል ኣይኮነን። ኣብኡ ዝውዳእ ኣይኮነን። ኣብኡ ኣርባዕተ ነጥቢ ዝግበረሉ ኣይኮነን። እንታይ ደኣ ንሱ መጀመርያ እዩ፣ ብድሕሪኡ ዝኸውን እቲ ዝዓበየ ነገር ኣሎ። ስለዚ እቲ ዕላማ ናይ ተኣምራት ኣብ ዝሓለፈ ዝረኣናዮ ክትዝክርዎ፣ ቀዳማይ ልቢ እቶም ረኣይቲ ሰማዕቲ እቲ ልቦምን ሓሳቦምን ኣቓልብኦምን እንታይ ንምግባር? ንምቑላብ። ልክዕ ከምቲ ዘንበብናዮ ኩሉ ህዝቢ እናተገረመ ኣብቲ ገበላ ሰሎሙን ዝበሃል ናባታቶም ጎየየ። ኣተንሽን ዝቖልብ፣ ሰባት ኣተንሽኖም ዲስትራክት ክኸውን ከሎ፣ ነቲ ናይ ኣምላኽ ስራሕ ምቕላብ ክስእኑ ከለዉ፣ ፋሕ ክብሎም ከሎ እቲ ኣእምሮኦም፣ ጎይታ ሓደ ነገር ይገብር። ሓደ ነገር ምስ ገበረ ኩሉ እቲ ሓሳባቶም ተኣኪቡ ናብኡ እዩ ዝመጽእ ማለት እዩ። ክሰምዑ እዮም ዝዳለዉ። ኣቓልቦ ይብዎ። ኣብታ ቀዳመይቲ ግዜ እንተ ደኣ ንዝክር ኮይንና ኣብ ካልኣይ ምዕራፍ መንፈስ ቅዱስ ክወርድ ከሎስ ሰተት ኢሉ ምወረደ እኮ። ሰተት ኢሉ ወሪዱ ሲ ብቋንቋ እናተዛረቡ ምኾኑ፣ ግን ድራማ ተገይሩ ማለት እዩ። ዝኾነ ዓይነት ኣክሽናት ኮይኑ ካብ ሰማይ ብርቱዕ ድምፂ መጸ፣ ከም ነጎዳ ዝኾነ ደመና የለ ገለ። ምድሪ ኸዓ እንታይ ገበረ? ኣንቀጥቀጠት፣ ተመቓቐለ፣ ልሳን ሓዊ ዝመስል ድማ መጸ። ከም ህቦቡላ ድምፂ ኸዓ፣ ህቦቡላ ኣይነበረ፣ ግን ከም ህቦቡላ ድምፂ፣ ብርቱዕ ድምፂ ኮይኑ፣ እቶም ኣብቲ ከባቢ ክሰግዱ ተኣኪቦም ዝነበሩ ህዝቢ ኸዓ እንታይ እዩ ዝኸውን ዘሎ ኢሎም ኣቖልቦም ኩሎም ስግደት ክገብሩ በዓል 50 ከብዕሉ ተብተብ እናበሉ እዮም። ናይ ፋሲካ በዓል ክገብሩ ኢሎም፣ ናይ በዓል 50 በዓል ከብዕሉ ኢሎም ተኣከቡ ህዝቢ እዮም። ኣብ ልቦምን ኣብ ሓሳቦምን ዘሎ እንታይ እዩ? በጊዕ ገዛእኩ፣ ሓረድኩ፣ ኩሉ እቲ ኣምልኾ ክገብሮ ክእል ድየ ክእል እንድየ፣ እንታይ ክገዝእ፣ እንታይ ክሸይጥ፣ እንታይ ክዕድግ ዝብል እዩ ነይሩ። እቲ ኣእምሮኦም ኩሉ ከምኡ ከሎ ግና እግዚኣብሔር ድንቂ ዝኾነ ተኣምራት ምስ ገበረ፣ ኩላቶም ዝገብርዋ ዝነበሩ ሓዲጎም፣ "እንታይ እዩ እዚ? እንታይ እዩ እዚ?" ኢሎም ኩሎም ተኣከቡ። ምስ ተኣከቡ ድማ ብቋንቋታት ብዛዕባ እቲ ዓብዪ ግብሪ ኣምላኽ ከዘንትዉ ምስ ሰምዕዎም፣ "እንታይ እዩ? በብቋንቋና ይዛረቡ ኣለዉ" ዝብልዎ ጠፍኦም። ስለዚ ኣተንሽኖም ኩሎም ተኣኪቦም መጹ እሞ፣ ኩሎም ልቦም ተኸፊቱ፣ ብዛዕባ እንታይ እንታይ ይኸውን ከም ዘሎ ክገልጹሎም ልቦም ተኸፊቱ ክሰምዕዎም ሃህ ኢሎም። ስለዚ ተኣምራት ክገብር ከሎ ኣቓልቦ ናይቶም ሰባት እንታይ ንምግባር? ንምቕላብ። ኣብዛ ግዜ እዚኣ ኸዓ እዚ ካብ ከርሲ ኣዲኡ ተዛዊሩ ዘይፈልጥ ሰብኣይ ምስ ተሰራሰረ፣ ኩሎም እቶም ህዝቢ እናተገረሙ ኣብቲ ገበላ ሰሎሙን ዝበሃል ናባታቶም ጎየዩ። ኩሉ ስርሑ ገዲፉ፣ ኣምልኾኡ ገዲፉ፣ ጸሎቱ ገዲፉ፣ መስዋዕቱ ገዲፉ ናብ መን መጺኡ? ናብ ዮሃንስን ናብ ጴጥሮስ እናጎየ መጺኡ። እንታይ ይኹን ክፈልጥ። ስለዚ ኣቓልቦኦም ከም ዝቖለበ ንርኢ። እቶም ህዝቢ ነቲ ጴጥሮስ ቀጺሉ ዝሰብኮ ስብከት ንምስማዕን ንምቕላብን በቲ ዝረኣይዎ ተኣምራት ልቦም ከም እተዳለወ ኢና ንርኢ። ሃዋርያ ጴጥሮስ ከኣ ካብዛ ግዜ እዚኣ ኣትሒዙ እዚ ነገር ልቦም ናብኡ ገጻም ከም ዘበለ ምስ ኣስተውዓለ፣ ካብቲ ህሉው ኩነታት ተበጊሱ ነቶም ህዝቢ ክርስቶስ ሰበኸሎም። እቲ ፋይናል ዕላማ ወንጌል ምንጋር እዩ። እቲ ተኣምራት መጀመሪ እዩ። እቲ ናይ መወዳእታ ግና ናይ ነፍሲ ምድሓን እዩ። ካብ ማእሰርቲ ሰይጣን ናይ ምፍታሕ ጉዳይ፣ ካብ ሲኦል ናይ ምውጻእ ጉዳይ፣ ካብ ሓጢኣትካ ናይ ምምሓር ጉዳይ፣ ካብ ናይ ዘለኣለም ሞት ወጺእካ ኣብ ናይ ዘለኣለም ህይወት ምእንቲ ክትኣቱ እዩ። እቲ ተኣምራት ብርእሱስ እኹል ኣይኮነን። እቲ ተኣምራት ናብ ካልእ ዘየሕልፍ እንተኾይኑ ኮንቱ እዩ። ሎሚ ንሰምዖ ኢና፣ ብዙሕ ነገራት ንርኢ ኢና ንሰምዕ። ኣብ ከባቢና ብመራኸቢ ብዙሓን እንሰምዖ ተኣምራት ብዙሕ እዩ። ብዙሕ ኢና ንሰምዕ። ብፍላይ ኣብ ኣፍሪካ፣ ኣብ ሳውዝ ኣሜሪካ ከዓ ድሓር ማለት እዩ። ኣብዚ ኣሜሪካ ብዙሕ ኣይንሰምዕን ኢና። እዋኑ ሓደ ግዜ ነይሩ ሓሊፉ፣ ኣብ ካልእ እዮም በፂሖም ዘለዉ። ሕጂ ንሕና ኣብቲ ቅድም ሰብ ዝኣተዎ ቅድሚ 50 ዓመት ኣብኡ ኣቲና ኣለና። ስለዚ ኣብቲ ቅድም፣ ኣብዚ ናይ ኣሜሪካ ዝነበረ ሪቫይቫል ዓባይካ ሽማ ነግረካ፣ ስልኪ ቁፅርኻ፣ ሪቫይቫል ዝብል መፅሓፍ ትንብቡ ክትረኽብዎ ኢኹም። We just redoing it፣ ማለት ሪቫይዝ ኢና ንገብሮ ዘለና ንሕና። እቶም ቅድሚ 50 ዓመት ዝገበርዎ ኣብዚ ኣሜሪካ። ሕጂ ከምኡ ይኸውን፣ ስልኪ ቁፅርኻ ነግሩኻ፣ ዕድሜኻ እኳ ነግሩኻ ኣይመስለኒ። ዕድመ ነግሩ ድዮም? ዕድመ እንተነጊሮም ክበኣሱ እዮም ብዙሓት። ንኣሳይ ቀርበዋ እዩ። ብፍላይ ንደቂ ኣንስትዮ። ንሰብኣይ ከዓ ደሞዙ። ንሰብኣይ ደሞዙ ይትሕተቶ፣ ንሰበይቲ ከዓ ዕድሜኣ ይትሕተታ እዩ ዝበሃል። ምኽንያቱ ሓቂ ይዛረቡ እዮም። ስለዚ እቶም ነቢያት ዝበሃሉ ልኡኽ ኣለና ዝብሉ ዝዛረብዎ ብዙሕ ነገራት ኣሎ። ሓቂ ክኸውን ይኽእል እዩ ማለት እዩ። ስልኪ ቁፅርኻ ከምዚኣ እያ ይብሉኻ። ሓቂ ድያ? ሓቀይ ዶ ኣለኹ? ሓቀይ። ተወዲኣ ድሕሪኡ ኣርባዕተ ነጥቢ። ሃሌሉያ፣ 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 ሃሌሉያ። መጽሓፍ ቅዱስ መጺና ተመሊስና ብዛዕባ ተኣምራት ከነንብብ ከለና ግን ድሕሪ እቲ ተኣምራት እዩ እቲ ቁም ነገር። ድሕሪ እቲ ተኣምራት ዘሎ ድሕሪኡ ዝግበር እዩ። ሕጂ ኣብ ግብረ ሃዋርያት ምዕራፍ 2 ርኢና፣ ድሕሪ እቲ ተኣምራት 3000 ነፍሳት ናብታ ማሕበር እንታይ ኮና? ተወሰኻ። እቲ ዕላማ ወደ መዝሙር ምግባር፣ እቲ ዕላማ መንግስቲ ኣምላኽ ምስፋሕ፣ እቲ ዕላማ ክብሪ እግዚኣብሔር ክግለጽ፣ ሰባት ናብ ኣምላኽ ክምለሱ፣ ሓጢኣት ክሓድጉ እዩ፣ ናይ ዘላለም ህይወት ክረኽቡ እዩ። ኣብኡ ዝወስደካ እንተዘይኮይኑ እቲ ተኣምራት ሙሉእ ተኣምራት ኣይኮነን፣ ጎደሎ እዩ። ስለዚ ኣብዚ ቃል እዚ ክንርኢ ከለና ሕጂ ልክዕ እቲ ተኣምራት ተገብረሉ ዘገርም ተኣምራት እዩ። ከይዱ ዘይፈልጥ ሰብ ንመጀመርያ ግዜ ክኸይድን ክዘልልን ምርኣይ ካብዚ ዝዓቢ ዘደንቕ ነገር የለን። ብፍላይ ነቲ ሰብኣይ እቲ ፍሉይ ነገር፣ ፍሉይ ነገር ካብ ዝውለድ ኣትሒዙ ተዛዊሩ ዘይፈልጥ ሰብ ክዛወር ፍሉይ ነገር እዩ። ድሕሪ እዛ ግዜ እዚኣ ግን እቶም ኩሎም ምስ ተኣከቡ ኣብ ገበላ ሰሎሞን ምስ መፁ፣ ኩሉ ህዝቢ ምስ መፀ፣ እንታይ እዩ ዝኸውን ዘሎ፣ እንታይ ተገብረ ምስ ተባሃለ ግን ድሕሪኡ ካብ ጥቕሲ 12 እንዳሓር ዘሎ ንርኣዩ። ቀዳማይ ክፋል ስብከት ናይ ጴጥሮስ፣ the first part፣ ጴጥሮስ ዝበሎ እዚ እዩ። ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ፣ ኣቱም ሰብ እስራኤል፣ ንምንታይ በዚ ትግረሙ? ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንኣና ትጽምቱ ኣለኹም? ኣምላኽ ኣብርሃምን ይስሐቅን ያዕቆብን ኣምላኽ ኣቦታትና ንወዱ የሱስ ኣኽበሮ። ጲላጦስ ክፍታሕ ምስ ፈረደሉ ንስኻትኩም ንኡ ኣሕሊፍኩም ሃብኩምዎ፣ ኣብ ቅድሚኡ ክሓድኩምዎ። እወ ንስኻትኩም ነቲ ቅዱስን ጻድቕን ክሒድኩምሲ ነቲ ነፍሲ ዝቐተለ ሰብኣይ ክምሕረልኩም ለመንኩም። ነቲ ራእሲ ህይወት ቀቲልኩም ንኡ ኣምላኽ ካብ ምዉታት ኣተንስኦ። ንሕና ኸዓ ነዚ ምስክሩ ኢና። This is the message. እቲ መልእኽቲ እዚ እዩ። እቲ ተኣምራት ኣይኮነን እቲ መልእኽቲ። ድሕሪ እቲ ተኣምራት ዝሰበኽዎ ስብከት እቲ ቀንዲ ንሱ እዩ። ብስሙ ምእማንካ ስሙ ነዚ ትርእይዎን እትፈልጥዎን ሰብኣይ ኣጽንዖ። እታ ብኡ ምእማን ድማ ነዚ ኣብ ቅድሚ ኩልኻትኩም ሙሉእ ጥዕና ሃበቶ። ሕጂ ድማ ኣሕዋተየ፣ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርኩምዎ እፈልጥ ኣለኹ። ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ ኢሉ እቲ ቃል ኣምላኽ ይነግረና። ስለዚ እቲ መጀመርያ ዝኾነ ተኣምራት ነቲ ብድሕሪኡ ዝኸውን መልእኽቲ ኣብቶም ሰባት ክኸይድ ዝተገብረ ኣተንሽኖም ንምቑላብ ተገብረ ምዃኑ ንርኣዩ። እቶም ቀዳሞት ናይ እምነት ኣቦታት ሰበኽቲ ወንጌል ዝኾኑ ኣብቲ ስብከቶምን ኣገልግሎቶምን እቲ ዝዓበየ ጾሮምን ስክፍትኦምን የሱስ ክርስቶስ ተሰቢኹ ዶ ኣይተሰብከን? የሱስ ክርስቶስ ገኒኑ ዶ ኣይገነነን? የሱስ ክርስቶስ ልዕል ኢሉ ተራእዩ ዶ ኣይተራእየን ዝብል ስክፍታ እዩ ነይርዎ። በዚ ምኽንያት ኣብ ኩሉ ኣገልግሎቶም ስም የሱስ እዮም ዘጉልሑ ነይሮም። ነቶም ዝኣመኑ ከጥምቕዎም ከለዉ ሽም የሱስ ጸዊዖም እዮም ዘጥምቕዎም። ተነስሑ፣ ነፍሲ ወከፍኩም ከዓ ብስም የሱስ ንሕድገት ሓጢኣት ይጠመቕ ኢሎም። ሰባት ካብ ሕማም ክፍውሱ ከለዉ ስም የሱስ ናዝራዊ እናጸውዑ እዮም ዝገብርዎ ነይሮም። ግብረ ሃዋርያት ሳልሳይ ምዕራፍ ከምኡ ንርኢ። ጴጥሮስ ከምኡ ኢሎ፣ ብሩርን ወርቅን የብለይን፣ እቲ ዘሎኒ ግና እህበካ፣ ብስም የሱስ ክርስቶስ ናዝሬታዊ ተንስእ እሞ ኺድ ኢልዎ። ጸላእቶም እኳ ከይተረፉ ብዛዕባኦም ክምስክሩ ከለዉ፣ እቲ ማእከል ናይ ስብከቶም፣ እቲ ማእከል ናይ ኣገልግሎቶም ንሃዋርያት የሱስ ክርስቶስ ከም ዝነበረ መስኪሮም። ዋላ ጸላእቶም፣ እዚኦም ንየሱስ ዘዕብዩ እዮም። እዚኦም ንክርስቶስ ዘግንኑ እዮም። ኩሉ ነገራቶም ብዛዕባ የሱስ፣ ብዛዕባ ክርስቶስ። ክጽውዕዎም፣ ነቶም ሃዋርያት ጸዊዖም፣ እቶም ጸላእቶም ዝበልዎም ከይተረፉ ዝመስከርዎ፣ ኣብ ግብሪ ሃዋርያት 5ይ ምዕራፍ ጥቕሲ 40፣ ንሃዋርያት ጸዊዖም ገረፍዎም፣ ብስም የሱስ ከይዛረቡ ኣዚዞም ከኣ ሓደግዎም። ስም የሱስ እዮም ዝብሉ። ስም የሱስ፣ ስም የሱስ፣ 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 የሱስ። የሱስ ይገንን፣ የሱስ ይረአ፣ የሱስ ልዕል ኢሉ ይረአ። ኣይረኣዩን እዮም። ብዛዕባኦም ኣይኮነን፣ ብዛዕባ ጴጥሮስ ኣይኮነን፣ ብዛዕባ ዮሃንስ ኣይኮነን፣ ብዛዕባ የሱስ እዩ። እስኪ ኩላና የሱስ ንበል። የሱስ። እስኪ ዓው ኢልና የሱስ ንበል። ብዛዕባኡ እዩ፣ ብዛዕባኡ እዩ። ወንጌላዊ ፊልጶስ ኣብ ሰማርያ ኸይዱ ዝገበሮ እንታይ ከም ዝኾነ ቃል ኣምላኽ ክነግረና ከሎ፣ ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ኣብ ጥቕሲ 13፣ ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም፣ ምስ ኣመንዎ ሰብኡትን ኣንስትን ተጠምቁ። ስም የሱስ ክርስቶስ። ጳውሎስ ድሕሪ ምልዋጡ ኣብታ ናይ ደማስቆ መገዲ ጎይታ ምስ ተራኸቦ፣ ብኡ ንብኡ ክርስቶስ የሱስ እዩ ሰቢኹ። ኣብ ምዕራፍ 9 ጥቕሲ 27፣ ባርናባስ ግና ተቐቢሉ ናብ ሃዋርያት ኣምጽኦ ንጳውሎስ። ጎይታ ኣብ መገዲ ከመይ ከም ተራእዮ፣ ከም እተዛረቦን፣ ኣብ ደማስቆ ድማ ብስም የሱስ ከመይ ገይሩ ብትብዓት ከም ዝመሃረ፣ ብኡ ንብኡ ስም የሱስ ሰቢኹ። ብኡ ንብኡ ድሕሪ ኮንቨርዥን፣ ኣብታ ናይ ደማስቆ መገዲ ህይወቱ ምስ ተለወጠት፣ ብኡ ንብኡ ብዛዕባ ክርስቶስ ክሰብኽ ጀሚሩ። ድሕሪኡ እውን ኣብ የሩሳሌም ምስ ከደ ኸኣ ተቢዑ፣ ብስም ጎይታ እናተዛረበ ምሳታቶም ይኣቱን ይወጽእን ነበረ። ናይ ጎይታ የሱስ ነገር ዝዓጦም እዮም ነይሮም ሃዋርያት። የሱስ ተሰቢኹ ዶ? የሱስ ተራእዩ ዶ? የሱስ ተቐሊዑ ዶ? የሱስ ገኒኑ ዶ? ሽሙ ጎሊሑ ይረአ ኣሎ ዶ? ብዛዕባኡ እዩ ነይሩ እቲ ኩሉ ስክፍትኦምን ጻዕሮምን። ኣብቲ ኣብ የሩሳሌም ዝተኻየደ ቀዳማይ ጉባኤ ሃዋርያት ብዛዕባ ባርናባስን ጳውሎስን ክምስክሩ ከለዉ፣ ንስም ክርስቶስ ህይወቶም ክሳዕ ሞት ዝሃቡ ሰባት ከም ዝኾኑ መስኪሮምሎም። ባርናባስን ጳውሎስን። ምስዞም እነፍቅሮም ባርናባስን ጳውሎስን ምእንቲ ስም ጎይታና የሱስ ክርስቶስ ህይወቶም ኣሕሊፎም ዝህቡ፣ ምእንቲ ርእሶም ኣይኮነን፣ ምእንቲ ዝኾነ ነገር ኣይኮነን፣ ምእንቲ የሱስ ህይወቶም ዝሃቡ። ጳውሎስ እኳ ባዕሉ ስለ ስም የሱስ ክርስቶስ ህይወቱ ከም ዝህብ መስኪሩ። ከምዚ ኢሉ፣ ሽዑ ጳውሎስ፣ "ኣቱም እትበኽዩ ንልበይ እትሰብሩን እንታይ ኢኹም ትገብሩ ዘለኹም? ኣነ ምእንቲ ስም የሱስ ጎይታና ኣብ የሩሳሌም ንሙማት ድማ እምበር ንማእሰርቲ ጥራይ እኳ ኣይኮንኩን ተዳልየ ዘለኹ። ስለዚ ሽም እዚ ክእሰሩ፣ ስለዚ ሽም እዚ ህይወቶም ክህቡ እተዳለዉ እዮም ነይሮም።" ጎይታና የሱስ ኣብ መጽሓፍ ቅዱስ ብዝተፈላለየ ስም ተጸዊዑ ኣሎ። ስለዚ ኩሉ እቲ ትምህርቲ፣ ኩሉ እቲ ተኣምራት፣ ኩሉ እቲ ስብከት፣ ኩሉ እቲ ምንቅስቓስ ብዛዕባ መን እዩ? ብዛዕባ፣ ኩላና እስኪ ንበል፣ ብዛዕባ የሱስ እዩ። መጽሓፍ ቅዱስ ብዛዕባ የሱስ እዩ። ክርስትና ብዛዕባ የሱስ እዩ። ብዛዕባ ካልእ ኣይኮነን። ብዛዕባ ጎይታ እዩ። ብዛዕባይ ኣይኮነን፣ ብዛዕባኹም ኣይኮነን። ብዛዕባ እቲ ኣብ መስቀል ተሰቒሉ ህይወቱ ዝሃበ ጎይታ፣ ኣብ መቓብር ዝወረደ፣ ዝተቐብረ፣ ዝተንስአ፣ ኣብ የማን ኣምላኽ ዘሎ፣ ተመሊሱ ድማ ዝመጽእ ብዛዕባኡ እዩ። መጽሓፍ ቅዱስ ከነንብቦ ከለና ናይ የሱስ ክርስቶስ ነገር መወዳእታ የብሉን። እቲ ስሙ ጎይታ ኣብ መጽሓፍ ቅዱስ ብዝተፈላለየ ስም ተጸዊዑ ኣሎ። ገለ ገለ ክብለልኩም እየ እሞ ዘገርም ነገር እዩ። ገለ ተምሃሮ መጽሓፍ ቅዱስ ግምት ክህቡ ከለዉ ልዕሊ ኣስታት 200 እተፈላለየ ኣስማት ኣብ መጽሓፍ ቅዱስ ከም እተዋህቦ ንጎይታ ይዛረቡ። ገለ ካብቶም ኣስማት ድማ ከምዞም ዝስዕቡ እዮም። ኣልፋን ኦሜጋን፣ ቀዳማይን ዳሕራይን፣ መጀመርታን መወዳእታን፣ ራእይ ዮሃንስ 22። ፍቁር ተባሂሉ ኣሎ። በቲ ፍቁር ብኡ ጸገወና፣ ፍቁር ተባሂሉ ጎይታ ተጸዊዑ ኣሎ። እንጌራ ህይወት፣ ዮሃንስ ምዕራፍ 6፣ ኣነ እንጌራ ህይወት እየ። ብሩህ ኮኾብ ጽባሕ፣ ራእይ ዮሃንስ ምዕራፍ 22። ቦኽሪ ካብ ምዉታት፣ ቆሎሴ 1 ምዕራፍ ጥቕሲ 18። ቅዱስ፣ ግብረ ሃዋርያት ካልኣይ ምዕራፍ ጥቕሲ 27። ኣማኑኤል፣ ኢሳያስ ምዕራፍ 7 ጥቕሲ 14። ገንሸል፣ ራእይ 5 ጥቕሲ 6። ብርሃን ዓለም፣ ዮሃንስ ምዕራፍ 8 ጥቕሲ 12። ናይ ይሁዳ ኣንበሳ፣ ራእይ 5 ጥቕሲ 5። ጎይታ፣ ጎይታስ መንፈስ እዩ። ጎይታ ኣብ ምዕራፍ 13 ዮሃንስ ወንጌል ጥቕሲ 13። ጎይታ ጎይቶት፣ ራእይ ዮሃንስ ምዕራፍ 17 ጥቕሲ 14። ጎይታ ሰንበት፣ ወንጌል ማቴዎስ ምዕራፍ 12 ጥቕሲ 8። በዓል ስቓይ፣ ማን ኦፍ ሶሮ፣ ኢሳያስ ምዕራፍ 53 ጥቕሲ 3። ብርቱዕ ኣምላኽ፣ ኢሳያስ ምዕራፍ 9 ጥቕሲ 6። መስፍን ሰላም፣ ኢሳያስ 9 ጥቕሲ 6። ጻድቕ ፈራዲ፣ ካልኣይ ጢሞቴዎስ 4 ጥቕሲ 8። ሱር ዳዊት፣ ራእይ ዮሃንስ 5:5። መድሓኒ፣ ሉቃስ 2:11። ኣገልጋሊ፣ ሰርቫንት፣ ግብረ ሃዋርያት 3 ጥቕሲ 13። ጓሳ ኣባጊዕ፣ ዮሃንስ 10 ጥቕሲ 11። ወዲ ኣምላኽ፣ ማርቆስ ምዕራፍ 1 ጥቕሲ 1። ወዲ ሰብ፣ ዮሃንስ 5 ጥቕሲ 27። ቃል ኣምላኽ፣ ወንጌል ዮሃንስ ምዕራፍ 1 ጥቕሲ 1፣ ራእይ ዮሃንስ ምዕራፍ 19 ጥቕሲ 13። ካብዚ ኩሉ ዝበልናዮ ዝውቱር ሽሙ ግና የሱስ ዝበሃል ሽሙ እዩ። ኣብ ሓድሽ ኪዳን ጥራይ የሱስ ዝብል ሽም ልዕሊ ኣስታት 800 ግዜ ተደጋጊሙ ንረኽቦ። ክንደይ ግዜ? ኣብ ሓድሽ ኪዳን የሱስ ዝብል ክንደይ? ልዕሊ 800 ግዜ የሱስ ዝብል ሽም ተቖጺሩ ንረኽቦ። ኩሉ ግዜ ነጊረኩም ኣለኹ ብዙሕ ሳዕ። ሓደ ነገር ተደጋጊሙ ኣብ መጽሓፍ ቅዱስ እንድሕር ርኢናዮ ተዘውቲሩ ኣቓልቦ ክንቦ ኣለና። ከነስተውዕለሉ ኣለና። ሓደ ግዜ ጥራይ እንተኾይኑ፣ ካልኣይ ዘይድገም እንተኾይኑ፣ ደሓን። ንኣብነት ኣድጊ ተዛሪባ እያ ዝብል ክንደይ ሳዕ እዩ? ሓደ ግዜ። ናይ በልዓም ኣድጊ። ስለዚ ንኣኣ ኣእዱግ ክዛረቡ እዮም ኢልና ብኣ ክንዛረብ ኣይንኽእልን ኢና። ወይ ከዓ ኣድጊ ክዛረብ ኢልና ኣድጊ ዘለዎ እናኸድና ኣብ ኣእዱግ ዘለውዎ እንተኸድና ከነዛረቦም እውን ሽም ኣምላኽ እንተጸዋዕና ኢድና ኣንቢርና ብተፈላለየ ቋንቋታት እውን እንተጸለናሎም ኣእዱግ ኣድዩ ህላን ፋንድያን እንተዘይኮይኑ ንረኽቦ ነገር ዋላ ሓደ የለን። ስለዚ እቲ እተደጋገመ ብዙሕ ሳዕ እተባህለ እንተ ደኣ ኮይኑ ከነቕልበሉ ይግባኣና። የሱስ ክርስቶስ ኣብ መጽሓፍ ቅዱስ እቲ ሽሙ ኣዝዩ ተደጋጊሙ ስለ ዘሎ እቲ ቀንዲ ናይ መጽሓፍ ቅዱስ ሕምብርቲ ንሱ እዩ። እቲ ቀንዲ ቲም ናይ መጽሓፍ ቅዱስ፣ ቀንዲ መልእኽቲ ናይ መጽሓፍ ቅዱስ የሱስ እዩ። 800 ግዜ። ካብዚ እንግንዘቦ ነገር እቲ ቀንዲ መልእኽቲ ናይ መጽሓፍ ቅዱስ የሱስ እዩ። በዚ ምኽንያት ድማ እዩ ኩሉ ትምህርትታት፣ ኩሉ ስብከታት፣ ኩሉ መንፈሳዊ ኣገልግሎታት፣ ኩሉ ኣምልኾ፣ ኩሉ መዝሙራት የሱስ ዘማእከለ ብዛዕባ የሱስ ክኸውን እዩ ዝግባእ። እቲ ማእከል፣ እቲ ኣውራ ኣብ ህይወት ክርስትና የሱስ ከም ዝኾነ ነቕርበሉ። እቶም ጸሓፍትን ፈሪሳውያንን መጽሓፍ ኣንብቡ ነይሮም። ይገላብጥዎ፣ እቲ መጽሓፍቲ የንብብዎ፣ ኢሳያስ የንብቡ፣ ኤርምያስ የንብቡ፣ ሙሴ የንብቡ፣ ኩሉ ሕግታት የንብቡ፣ ንኹሉ የንብብዎን ይምርምርዎን ነይሮም። ጎይታና የሱስ ክርስቶስ ሓደ ግዜ ከምዚ ኢልዎም፣ ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም። ንሳተን ከኣ ብዛዕባ እየን ዝዛረባ። ብዛዕባ የሱስ እዩ እቲ ጉዳይ፣ ብዛዕባ ጎይታ እዩ፣ ብዛዕባ ካልእ ኣይኮነን። ናይ ካልእ ሽም ኣይኮነን፣ ናይ ካልእ ማዕርግ ኣይኮነን፣ ናይ ካልእ ስልጣን ኣይኮነን። ናይ የሱስ ማዕርግ፣ ናይ የሱስ ስልጣን፣ ናይ የሱስ ጎሊሑ ምርኣይ፣ ናይ የሱስ ምግናን፣ ንሱ ክገንን፣ ንሱ ልዕል ክብል፣ ከምቲ ዮሃንስ ዝበሎ፣ ኣነ ትሕት ክብል፣ ንስኻ ልዕል ክትብል ይግባእ። ኣነ ሰረኻ ሳእኑ ንምፍታሕ እኳ ኣይበቅዕን እየ። ንሱ እዩ እቲ መርዓዊ፣ ኣነ ግን ዓርኪ መርዓዊ እየ። ዓርኪ መርዓዊ ብመርዓዊ እዩ ዝሕጎስ፣ መርዓዊ ግን ኣይኮነን። እቲ ቀንዲ ንሱ እዩ። እቲ ኣውራ የሱስ እዩ። ስለዚ የሱስ ዘየማእከለ ትምህርቲ፣ የሱስ ዘየግንን ስብከት፣ የሱስ ኣጉሊሑ ዘየርኢ ኣገልግሎት፣ ዋላ እንተዓመረ፣ ዋላ እንተተወዓውዐ፣ ሰዓብቲ እውን እንተብዝሐ ከንቱ እዩ። ሓቂ ኣይኮነን። ፈኩሽ፣ ሓቂ ዘይብሉ፣ ንሰባት ኣዕሽዩ ንሲኦል ዘህትፍ ከም ዝኾነ ነቕልበሉ። የሱስ ዘይብሉ ናብ ሲኦል እዩ። የሱስ ዘይብሉ ናብ ጌጋ መገዲ እዩ። ክዕምር ይኽእል እዩ። የሱስ ዘየግንን ኮይኑ ዝዓመረ ኣኼባ ኣሎ። ዝተወዓውዐ ኣኼባ ኣሎ። ዝጠዓመ ኣኼባ ኣሎ። የሱስ ዘየማእከለ ግን ናብ ሲኦል ዘህትፍ ኣቋራጭ መገዲ ከም ዝኾነ ነስተውዕለሉ። እቲ ኣብ ክንዲ ንየሱስ ንሰባት ዘማእከለ፣ ኣብ ክንዲ ስም የሱስ ስም ሰባት ዘግንን፣ ኣብ ክንዲ የሱስ ንሃብትን ገንዘብን ዘጉልሕ፣ ኣብ ክንዲ ፍቕሪ ንየሱስ ፈታዊ ርእስኻ ዝገብር ትምህርቲ፣ ኣገልግሎት፣ ናብ ፍሕሶ ሰይጣን ዝሸምም ንፋሳት ሓሶት ምዃኑ ኩሉ ሰዓቢ ክርስቶስ ከስተውዕሎን ከወግዶን ዝግባእ፣ እምቢ ክብሎ ዝግባእ ትምህርቲ እዩ። ስለዚ መጽሓፍ ቅዱስ የሱስ ክርስቶስ ዘማእከለ ክኸውን ከም ዘለዎ እቲ ህይወት ክርስትና፣ እቲ ኣገልግሎት ክርስትና፣ እቲ እንሰብኮ ስብከት የሱስ ዘየግንን፣ እቲ እንምህሮ ትምህርቲ የሱስ ዘየግንን እንተ ደኣ ኮይኑ፣ ኸላስ መጽሓፍ ቅዱስ ብዘይካ ስም የሱስ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ምድሓን ብሓደ ካልእ ከቶ የልቦን ኢሉ ኣዳዕዲዑ እዩ ዝምህረና። ኩሉ መንፈሳዊ በረኸት ብስሙ ኢና ንረኽቦ። ኣሜን። መሰል ውልድነት ብስሙ ኢና ንረክብ። ምድሓን ብስሙ ኢና ንረክብ። ሕድገት ሓጢኣት ብስሙ ኢና ንረክብ። መልሲ ጸሎት ብስሙ ኢና ንረክብ። ብመንፈስ ቅዱስ እንምላእ ብስም የሱስ እዩ። ኣመንቲ ድማ ኩሉ ዝገብርዎ ብስም የሱስ ክገብርዎ ተኣዚዞም ኣለዉ። ህይወትና ኩሉ የሱስ፣ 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 የሱስ። ቃል ኣምላኽ ሓዳርና የሱስ፣ ምእታውና ምውፃእና የሱስ፣ ምዝማርና የሱስ፣ ኣብ ስራሕና የሱስ፣ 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 የሱስ። ኩሉ እንገብሮ ብስም የሱስ ክንገብሮ ብኡ ኸዓ እግዚኣብሔር ኣቦ ከነኽብሮ ቃል ኣምላኽ ዝነግረና። ኣሜን። ካልእ ስም የሱስ ዝጽውዕ ዘበለ ካብ ዓመፃ ይርሓቕ። ስም የሱስ ዝጽውዑ ኸዓ እንታይ እዮም? ካብ ዓመፃ ዝርሓቑ፣ ካብ ሓጢኣት ዝርሓቑ እዮም። ካብ ሓጢኣት ብምርሓቕና ስም የሱስ ይገንን። ቃል ኣምላኽ ኣብ ጢሞቴዎስ ከምኡ እዩ ዝብለና፣ ካልኣይ ምዕራፍ ጥቕሲ 19። ስለዚ እዚ ምስ እንገብር ድማ፣ ስሙ ምስ እንጽውዕ፣ የሱስ ኣብ ማእኸልና ይገንን፣ ይኸብር፣ ምድሓን ሰባት ይኸውን፣ ለውጢ ህይወት ይመጽእ፣ ደቂ መዛሙርቲ ምዃን ይኸውን፣ ንኸውን ደቂ መዛሙርቲ ናይ ጎይታ፣ ተምሃሮ ናይ ጎይታ እናኾንና እናዓበና ንኸይድ። ክብሪ ንኣምላኽ ይኹን።